ኣብ 1973 ዝተመስረተን ማእከላይ ቤት ጽሕፈቱ ኣብ ኣክራ ጋና ዝኾነን ውድብ ሓድነት ሞያዊ ማሕበራት ኣፍሪቃ ኣብ ኣስመራ ኣህጉራዊ ሲምፖዚዩም የካይድ ኣሎ። ነቲ መኽፈቲ ስነ ስርዓትን ድሕሪኡ ዝቐጸለ ዘተን ዝተኸታተለ ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ፍረወይኒ ፍጹም። ኣህጉራዊ ሲምፖዚዩም ውድብ ሓድነት ሞያዊ ማሕበራት ኣፍሪቃ፣ ህዳሰ ሞያዊ ማሕበራት ኣፍሪቃ ኣብ ትሕቲ ዝብል ቴማ ሎሚ 23 ለካቲት ኣብ ሆቴል ኣስመራ ፓላስ ተኸፊቱ። ኣብቲ ሚኒስተራት፣ ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራት፣ ኣምባሳደራትን ወከልቲ ኣብ ኤርትራ ዝነጥፋ ኣህጉራውያን ውድባትን ከምኡውን ዕዱማት ዝተረኽብሉ መኽፈቲ ስነ ስርዓት፣ ዋና ጸሓፊ ሃኮሰ ኣቶ ተኸስተ ባይረ ኣብ ዘስምዖ ቃል፣ ውድብ ሓድነት ሞያዊ ማሕበራት ኣፍሪቃ ንመሰላትን ረብሓ ሰራሕተኛታትን ዘጽልልን ዝቃለስን ምዃኑ ጠቒሱ፣ ዛጊት ኣሰላሲልዎም ዝርከብ ዕማማት ዓበይቲ ከም ዝኾኑ፣ እንተኾነ ግን ብመንጽሩ ዝጽበይዎ ብድሆታት ከበድቲ ምዃኖም ብምምልካት፣ ተሳተፍቲ ሓገዝቲ ሓሳባት ከበርክቱ ዘለዎ እምነት ገሊጹ። ፕረዚደንት ውድብ ሓድነት ሞያዊ ማሕበራት ኣፍሪቃ ሚስተር ፍራንሲስ ኦትዋሊ ብግዲኡ፣ ምምካት ኣብ ልዕሊ ሰራሕተኛታት ዝወርድ ዓመጽን ዘይፍትሓዊ ኣተሓሕዛን ውድቡ ብዕቱብ ካብ ዝሰርሓሉን ዝቃለሰሉን ምዃኑ ብምጥቃስ፣ ዕላማ እቲ ሲምፖዚዩም ምስ ግዜ ዝኸይድ መድረኻዊ ውዳበን ህዳሰን ንምግባር ከም ዝኾነ ነጺሩ። ሕቶ ሰራሕተኛታት ዓለማዊ ሕቶ ከም ዝኾነ ዝሓበረ ወኪል ዋና ጸሓፊ ውድብ ሓድነት ሞያዊ ማሕበራት ኣፍሪቃ ሚስተር ኣርዝቂ መዝሁድ ድማ፣ ሕቶ ኣፍሪቃውያን ሰራሕተኛታት ብመንጽር ሕቶ ሰራሕተኛታት ዓለም ንምርኣይ ዘድሊ ምድላዋትን ሓሳባትን ንምዕማቕ እቲ ሲምፖዚዩም ኣገዳስነቱ ዕዙዝ ምዃኑ ኣብሪሁ። ኣብዚ ክሳብ 24 ለካቲት ዝቕጽል ሲምፖዚዩም፣ ህዳሰን ውዳበን ንምድንፋዕ ውድብ ሓድነት ሞያዊ ማሕበራት ኣፍሪቃ፣ ምንቅስቓስ ሰባትን ዕድላት ዕዮ ሰራሕተኛታትን፣ ኣህጉራዊ ብድሆታት፣ ዕድላትን ውህደትን ንምርግጋጽ ሰላምን ርግኣትን ኣብ ኣፍሪቃ ዝብሉ ኣስተምህሮታትን ዘተ ኣብ ምምዕባል ኣጀንዳ 2015 ናይቲ ውድብን ተመክሮ ዝተፈላለያ ሃገራትን ውድባትን ኣብ ምምካት ብድሆታት ሰራሕተኛታት ከምኡውን ናይ ደገፍ መልእኽታት ቀሪቡ። ብዘይካዚ ተሳተፍቲ ንንጥፈታትን ኣመዓባብላን ሃገራዊ ኮንፈደሬሽን ሰራሕተኛታት ኤርትራ ዘንጸባርቕ ስእላዊ ምርኢት ተዓዚቦም። ምርግጋጽ ውሕስነት መግቢ ኣብ መደባት ልምዓት ናይ ቀዳምነታት ቀዳምነት ብምዃኑ ገዚፍ ወፍርን ጻዕርን እዩ ዝካየደሉ ዘሎ። ከም ውጽኢቱ ድማ ኣብ ውሱን ከባቢታት ጥራይ ክዝርኡ ዝጸንሑ ኣዝርእቲ ሎሚ ኣብ ሰፊሕ ከባቢታት ይፍተኑን ዘተባብዕ ውጽኢት ይርከቦምን ኣሎ። ኣብ ንኡስ ዞባ ሃይኮታ ተዘሪኡ ኣብ ዘተኣማምን ደረጃ በጺሑ ዘሎ ጣፍ ኣብነት ናይዚ እዩ። ወኪል ኤሪና ኣብቲ ንኡስ ዞባ ተስፋኣለም ሰሎሙን ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ሃይኮታ ዝተዘርአ ጣፍ ኣብ ዘተኣማምን ደረጃ በጺሑ ከም ዘሎ ሓረስቶት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጣፍ ከም ልምዲ ከም ናይ ከበሳ ዘርኢ ስለ ዝፍለጥ ኣብ ከባቢኦም ከፍርይዎ ከም ዘይጸንሑ ብምዝካር፣ ቀጻሊ ፈተነታት ድሕሪ ምክያድ ውጽኢታዊ ኮይኑ ስለ ዝረኸብዎ፣ ኣብዚ ግዜ እዚ ብሰፊሑ ዘሪኦሞስ ርቡሕ ምህርቲ ክሓፍስሉ ልዑል ትጽቢት ከም ዘለዎም ኣብሪሆም። እቲ ከባቢ ዝሃብካዮ ዝቕበል ስቡሕ መሬት ከም ዝኾነ ብግብሪ በዚ ኣብ ሕርሻ ጣፍ ዝረኣይዎ ከም ዝመስከሩ ዝሓበሩ እቶም ሓረስቶት፣ በብግዜኡ ብዝድልብዎ ዘለዉ ተመክሮ ጸጋታት እቲ ከባቢ ከለልዩን ውጽኢታዊ ስራሕ ክዓሙን በቒዖም ከም ዘለዉ ኣረዲኦም። ኣካያዲ ስራሕ ማሕበር ሕርሻ ጋሽ ሰቲት ኣቶ ሰመረ ክፍለየሱስ ብወገኑ፣ ኣብዚ ዓመት እዚ ማሕበሮም ጥራይ ልዕሊ 130 ሄክታር ጣፍ ከም ዝዘርአን ብምሉኡ ፍረ በጺሑ ከም ዘሎን ድሕሪ ምሕባር፣ ወቕቲ እንተሓሊኻ ኣብ ንኡስ ዞባ ሃይኮታ ኮነ ካልኦት ከባቢታት ናይቲ ዞባ ጣፍ ጽቡቕ ክፈሪ ከም ዝኽእል ኣረጋጊጹ። ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሃይኮታ ኣቶ ብርሃነ ኣስመላሽ ኣብ ዝሃቦ ሓበሬታ ድማ፣ ሓረስቶት ንብልጫታት ጣፍ ተረዲኦም ወቕቲ ብምሕላው ኣድማዒ ስርሓት ይዓሙ ከም ዘለዉ ጠቒሱ፣ ጀራዲን ብምኽናይ ኣብ ልዕሊ ሃብቲ ገረብ ዝወርድ ዘሎ ብርሰት መግትኢ ክግበረሉ ተማሕጺኑ። ኣብ ዓመጺ ንኡስ ዞባ በሪኽ ኣብ መንጎ ደቂ ዓዲ ዝጸንሐ ዘይምርድዳእ ብ22 ለካቲት ኣብ ዝተኻየደ ስነ ስርዓት ብዕርቂ ተፈቲሑ። ወኪል ሚኒስትሪ ዞባዊ ምምሕዳር፣ መራሕቲ ሃይማኖት፣ ኣባላት ባይቶን ተወለድቲ ዓድን ኣብ ዝተረኽብሉ ስነ ስርዓት፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል፣ ናጽነት ፍረ ሓያል ሓድነትን ክቡር መስዋእትን ምዃና ድሕሪ ምጥቃስ፣ እዚ ክብርታት እዚ እውን ኣብ ህንጸት ሃገር መሰረታዊ ብምዃኑ፣ ዜጋታት ዕጥቆም ክገብርዎ ኣዘኻኺሩ። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ብወገና፣ ብረዚን ዋጋ ዝተረጋገጸ ሰላም ብስኒት ክዕቀብ ብምዝኽኻር፣ ህዝቢ ኣብ ኩሉ ንጥፈታቱ ዘርእዮ ምትሕብባር መለክዒ ስልጡን ክብርታቱ ምዃኑ ጠቒሳ፣ ተወለድቲ ዓመጺ ንዝወሰድዎ ናይ ዕርቂ ተበግሶ ሞጊሳ። ኣብ መንጎ ሕብረተሰባት ምፍሕፋሕ ምፍጣር ካብ ባዕዳውያን ሓይልታት ከም ዝኾነ ዝሓበረ ምክትል ሓላፊ ሃይማኖታዊ ጉዳያት ኣቶ ኣማኑኤል ተስፋኾነ ብግድኡ፣ ህዝቢ ነዚ ብዝግባእ ተገንዚቡ ብስኒትን ውህደትን ሃገሩ ክሃንጽ ብምልባው፣ ንዝኽሰት ጸገማት ባዕልኻ ብዕርቂ ምፍትሑ መርኣያ ስልጡን ባህሊ ህዝቢ ኤርትራ ከም ዝኾነ ኣብሪሁ። ነበርቲ ኣብ ዝሃብዎ ርእይቶ፣ ኣብ መንጎኦም ዝተራእየ ዘይምርድዳእ ብሰላም ንምዕራፍ መንግስቲ ንዘካየዶ ጻዕርን ዝገበረሎም ምድግጋፍን ኣመስጊኖም። ሃማደኤ ውዳቤ መንእስያት ደቂ ኣንስትዮ ብምሕያል ኣበርክቶአን ንምዕዛዝ ከም ዝጽዕር ኣብ ዓሰብ ኣብ ዝተኻየደ ኣኼባ ተገሊጹ። ሓላፊት ሃማደኤ ኣብ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ምስ ደቂ ኣንስትዮ ኣብ ዘካየደቶ ርክብ፣ እቲ ማሕበር ኣብ ሻብዓይ ጉባኤኡ ንዘሕለፎ ውሳኔታትን ለበዋታትን ከምኡውን ኣብ ቅዋም ማሕበር ዝተገብረ ምትዕርራይ ብዝምልከት መግለጺ ድሕሪ ምሃብ፣ ሃማደኤ ኣብ 1979 ንጹር ዕላማ ሒዙ ዝተመስረተን ነዚ ንምስማር ዝንቀሳቐስ ዘሎን ምዃኑ ሓቢራ። ኣብ መስከረም 2014 ሻብዓይ ጉባኤኡ ዘቃንዐ ሃማደኤ፣ ካብ መድረኽ ናብ መድረኽ ጉዕዝኡ እናገምገመን እናኸለሰን፣ ከምኡውን ዕብየት ውዳቤኡ እናስፈሐን ጽልኡ እናዕዘዘን ምምጽኡ ዝሓበረት ወይዘሮ ሳዕድያ፣ ዝጸንሖም ብልጫታት ንምዕቃብን ሕጽረታቱ ንምምላእን ሰፊሕ ዘተ ከም ዘካየደ ብምጥቃስ፣ ድሮ ንትግባረ ተበጊሱ ከም ዘሎ ኣረዲኣ። መንእስያት ደቂ ኣንስትዮ ፖለቲካዊ ንቕሓተን በሪኹ ንዝዕንቅፈን ማሕለኻታት ፈንጢሰን፣ መሰላተንን ማዕርነተንን ብውፉይ ኣበርክቶአን ከረጋግጻ ምእንቲ፣ ኣብ ማሕበር ክውደባን ሰፊሕ ፖለቲካዊ ትምህርቲ ክወሃበንን ኣብቲ ጉባኤ ከም ዝተወሰነ ድማ በሪሁ። ኣብ መወዳእታ ወይዘሮ ሳዕድያ፣ ማሕበር ሽትኡ ክወቅዕን ብቁጠባ ዝማዕበለትን ሰላም ዝሰፈናን ስልጥንቲ ሃገር ንምውናንን ደቂ ኣንስትዮ ጻዕርታተን ከሐይላ ከም ዝግባእ ኣስሚራትሉ። ጸሓፊ ህግደፍ ዞባ ደቡብ ገዲም ተጋዳላይ ከሊፋ ኑር ሕሰን ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ትማሊ 22 ለካቲት ኣብ መወከሲ ሆስፒታል ኦሮታ ተሰዊኡ። ኣብ 1976 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ስዉእ ከሊፋ፣ ኣብ ዝተመደቦ ኣሃዱ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ከሊፋ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 24 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ማእከላይ ቤት ጽሕፈት ህዝባዊ ግንባር ንደሞክራስን ፍትሕን ብመስዋእቲ ገዲም ተጋዳላይ ከሊፋ ኑር ሕሰን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን ፈተውቱን ጽንዓት ይሃብኩም ይብል። ብ16 ለካቲት ዝፈለመ ሸሞንተ መድረኻት ዘጠቓለለ ብላትሮፒካል ኣሚሳ ቦንጎ ዝፍለጥ መበል 10ይ ዙር ጋቦን 2015 ትማሊ 22 ለካቲት ብዓወት ኣባል ክለብ ስካይ ዳይቭ ዱባይ ቱኒዝያዊ ራፋ ቺዋቲ ተዛዚሙ። 127 ኪሎ ሜተር ኣብ ዝሸፈነ ኣብ ከተማ ሊበርቪለ ዝተኻየደ ሻምናይን ናይ መወዳእታን መድረኽ፣ ኤርትራዊ ኣባል ጀርመናዊት ክለብ ባይክ ኤይድ መኽሰብ ደበሳይ መበል ሻድሻይ ክወጽእ እንከሎ፣ ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም መበል 11፣ ኤልያስ ኣፈወርቂ መበል 16፣ መርሃዊ ጎይትኦም መበል 23፣ መትከል ኢዮብ ድማ መበል 34 ተርታ ብምሓዝ ውድድሮም ዛዚሞም። ኣብዚ ልዕሊ 15 ሃገራውያን ጋንታታትን ክለባትን ዝተሳተፎ ንኣስታት ሓደ ሰሙን ዝቐጸለ ሓያል ውድድር፣ ብሓፈሻዊ ውጽኢት ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኤልያስ ኣፈወርቂ 10ይ፣ ተስፎም ዑቕባማርያም መበል 17፣ መርሃዊ ጎይትኦም መበል 32፣ መትከል ኢዮብ ድማ መበል 36 ተርታ ክሕዙ እንከለዉ፣ ኤርትራዊ ኣባል ጀርመናዊት ክለብ ባይክ ኤይድ መኽሰብ ደበሳይ ድማ መበል 18 ደረጃ ከም ዝሓዙ ወግዓዊ መርበብ ሓበሬታ ናይቲ ውድድር ኣፍሊጡ። ናይ 2.1 ደረጃ ዘለዎ 10ይ ዙር ጋቦን 2015 ኣብ ሸሞንተ መድረኻት 946.5 ኪሎ ሜተር ዝሸፈነ ኮይኑ፣ 8.75 ኪሎ ሜተር ካብዚ ናይ ጋንታ ናይ ግዜ ውድድር እዩ ነይሩ። ዕዉት ታሽዓይ ዙር ጋቦን 2014 ኣባል ሃገራዊት ጋንታ ኤርትራ ተቐዳዳማይ ናትናኤል ብርሃነ ከም ዝኾነ ኣይርሳዕን።